عزو سلامتنا تقبلوا فنوانا تكتاتلو خبرات عزبتنا لو معربي أساس الاستمقابيت كلتشان عيسان شدشان تدالو حدي الزناتات حيزلكم قريبا لهم مقتالكم بخور عدم فلما كانت بتاتو قدماي منستر أبا أحمد ناب إمارات عرب عدوتا كايدو المسابعة نتكبر سرعة بلتسقنا نوقفو إيرترامز كوميشن كرتسن ساعة حبرة أفريقيا تزارريبا سودان نا RSF كم قبرش براو تكالك مزقب حتيتا مكلخل أمريكا عباي نفاريت كم زخسرت حبيرو روسيا ناب إمارات سبعة حجز ليغا أزن كالأم بزرز حزلكم قريبا له تكاتاتولن بهور عدم قدماي منستر إيتيبيا أبا حمد وطرما أكلام برا ناقددا أبزخو دول زول أوان بحاموس 12 مقابيت كلتشحن عيسان شدشان ناب حمرات إمارات عرب كم زأتوا بيت صحفت قدماي منستر إيتيبيا أفليتو تقدماي منستر أما عرفو نفرتي أبو داب مسبتها منستر فتحي إمارات عرب عبد الله سلطان بن عواد الأمين كم استقبلوا معكنا زينا إمارات حبيرو زعدت اتي أمريكان إسرائيل نابل عر إيران زجمروا أوكينات سعبونا حمرات إمارات عرب حويسو حيل هاجرات وشمت عرب ززرق أحمد كعتي إنه الصغة أبزخو دول زول أوان زكاي زوليو بحنا مفدا إيران كابستاسي هاجرات حانت زخونت إمارات عرب أبز حلفو عسى سلسة معتت نايتو غينات بحيالو مسايلاتن سب ألبو نفتن تهاري مايا دعتو غينات أما أكلاي مبرق زقبر زولو قعزو من قد أير يتبع حويسو نمعتا دويلوكا انت نبرة حجقن بخفيل داقما يتجميل له أبا حمد كرم مئتاو أب ساعتات نقوهو أب جبوتي مس بريزنت اسماعيل عمر قلن بريزنت سومالا حسن شيخ محمودن ترخيبو أب زباو قدات دحنا مزرابو ناب أبدو غمزة ملحا يقلات إذا غمزيلن كله منستر قدات وصاي أمريكا ماركو روبيو مس قدامي منستر أبا حمد أب زباون تأتاون قطباون زتوكرة ناي سلكي زتا أكايدوم منستر وصا قدات أمريكا ماركو روبيو مس قدامي منستر أبا حمد أبقنا أفريقيا أزولو تأتان رقاتنا ملكتهم عميق ناي سلك ميت كم زقبرو بيت صحفة وصا قدات أمريكا فليتو أبز الزرزر كلتيوم مرحتي أم كلخال قبرش برا أم حازباو سلامن أم نويح سنحة نايتسأتا مسرت نمهناتن زلوم حابراو وراتنا تراغيصو مالو تنتنتي بوليتيكا خمز قلتو أز الزررب واشنطن إيتيبيا أبتو زبا خم وساني استراتيجيكويت مشاركة خم ترئة زرق خوينو بفلاي دما أب سوماليان كإيه بحارن إناو سخزمت زلو سقات أتن بحبار نمكلخالات زعلما دبلوماساو سقومتيو بزكازي نايتسأتا قدات أبزتا قطبا من بلتسقنان أمون قهتين هاقرات كهلو زخل ناي نقدي متحبارن زتو كورانيرو أمريكا أبزواو مرقا اختبر كلا إتيبيا مسقراب تهاقرات زلو وطري بسلام من قد اختفوتوهم زلوها زملكت كوينو أزي مزخون دما كم داقماي تربحت عدل نقدي أقوا زبولو قطباو دقفات كخفت كم زخل تنتنتي امتو يغنبر استراغتاني أمريكا دقفن شركنام بغتا مسوشت أو سلام إتيبيا خابقينات زراحة زواو مرقا استأساس المخانو اتزاتا نتصور ملقتي أما حلالي فلو أبا حمد أبو دابي كسامعس كم تصنحن عدوتو أمنتاي زتو كورو خم زغنان مسمن كم ززاربن جنزاقيت أيتفلتن زولو إيرترا مش كوميشنر كرتسن ساعتن حبرة أفريقيا تزاريبا فتسامي قدات إمباسي هاجري إيرترا أب إتيبيان قوام الأخ أب حبرة أفريقيان قطبا كوميشنر أفريقيان أتو بينان برا تمالي أب ساعتا دحر قطري مس لراتو دي كوميشنر تحت قرصن ساعتن حبرة أفريقيا أبيت صحفتو تقبلو أزاراريبو أمونغ إيرتران كوميشنر تحت قرصن ساعتن حبرة أفريقيا أب أقدسي صلاتات ناي متهبار كلو زخل المديات زرربا كايدو أبتا أقاتامي كوميشنر ليراتو دي ماتابوغ نأتا قبابرا قدامنا زوهبو مدبات تحت قرصن أقور أفريقيان نمقلتاف تقبرو تساري سفيح مقلت إني فتسامي قدات إمباسي هاجر إيرترا أب إتيبيا سفيح مبريهيبا بتوسخي منقسي إيرترا نخلهم كاب إيرترا بزي حقو أقباب زووتو زيغاتات مسرح قبون حقاون قطعتاتو زمالو كم كل زيغا نباري وطاي قبااتهم أماليهم إيسا خوزدون حدش لتشنسا كوتسون أقدمو زنبروم لتشنسا خحدسون كاب زورها أفكيلا خمزلو تحبيرو سودان نعطوات بجلو وهابي قلطف دقف RSF كم قبرش براوي تكال كمزقب حتيتا منيستر قديات وطاء سودان نزحتونا بأمريكا زقربة أمريكا نمحبر أحوات أسلام أب سودان كم قبرش براوي تكال
መዝግባቶ ከም ዘላን እዚ ድማ ካብ ዝመጽእ ሰሙን ጀሚሩ ተግባራዊ ክኸውን ምዃኑ ተገሊጹ። ዋሽንግተን ነቲ ጉጅለ ማሕበር ኣሕዋት እስላም ከም ግብረ ሽበራዊ ጉጅለ ክትምዝግቦ ዝወሰነትሉ ምክንያት እቲ ዕጡቕ ጉጅለ ካብ እስላማዊ ሓለዋ ሰውራ ኢራን ስልጠናን ዕጥቅን ካልእ ደገፍን ይግበረሉ እዩ ክትብል ገሊጻ። ሚኒስትር ጉዳያት ወጻኢ ኣሜሪካ ነቲ ውሳነ ኣመልኪቱ ኣብ ዘውፅኦ መግለጺ ማሕበር ኣሕዋት እስላም ሱዳን ኣብ ሱዳን ሰላምን ንምስፋንን ኣብ ዝካየድ ዘሎ ጻዕሪ ዕሽ ብምባል ኣብ ልዕሊ ሰላማውያን ሰባት ብዘይ ኣፈላላይ መጥቃዕቲ ይፍጽም ኣኽራሪ ስነ ሓሳቡ የስፍን ብምህላው ኣሜሪካ ብግብረ ሽበራ ጉጅለ ከም ዘመዝገበቶ ኣፍሊጡ። ንውሳነ ኣሜሪካ ኣጽኒዑ መልሲ ዝሃበ ሚኒስትር ጉዳያት ወጻኢ ሱዳን ብወገኑ ኣብቲ ሃገር ዝፍጸም ዘሎ ጥሕሰትን ሃገራዊ ሕግን ሰብኣዊ መሰላት ገደብ ዘይብሉ ወንጀላትን ብምኹናን ኩሎም ተግባራዊ ግብረ ሽበራዊ ገበናት ኣንጻር ሰብኣውነት ከምኡውን ገበናት ኩናት ዝፍጸሙ ኣካላት ከም ግብረ ሽበራውያን ውድባታት ክምዝገቡ ይግባእ ኢሉ። ስለዝኾነ ኣሜሪካ ንውድብ ጉጅለ ወሃቢ ቁልጡፍ ደገፍ RSF በቲ ዝፈጸሞ ገበናት ከም ጨፍጫፍን ቅትለትን ምጽናት ዓሌትን ኣብ ግምት ብምእታው ከም ግብረ ሽበራዊ ጉጅለ ክትምዝግቦ ጸዊዑ። ካብ 2023 ጀሚሩ ብጀነራል መሐመድ ሓምዳ ዳጋሎ ዝምርሑ ዕጡቃት ጉጅለ ወሃቢ ቁልጡፍ ደገፍ ነቲ ኣብ ትሕቲ ግዜያዊ ምምሕዳር ሱዳን ዓብደልፈታሕ አልቡርሃን ዝምራሕ ሰራዊት ጉጅለ ክዋጋእ ጸኒሑ እዩ። አልቡርሃን ፖለቲካዊ ደገፍ ንምርካብ ተዋጋእቲ ዕጡቃት ንምእካብን ንምልማልን ካብ ዝብል ሓሳብ ምስ ኣባላት ማሕበር ኣሕዋት እስላም ዝተሓላለኸ ዝምድና ከም ዘለዎ ይንገር። እንተኾነ ግን ኣሜሪካ፣ ግብፂ፣ ስዑድ ዓረብ አልቡርሃን ምስቲ ጉጅለ ዘለዎ ርክብ ከቋረጽ ጸቕጢ ይገብራ ኣለዋ። እቲ ብሓምዳ ዳጋሎ ዝምራሕ ዕጡቅ ጉጅለ ከዓ ኣብ ኢማራት ዓረብ ናይ ዕጥቅን ስንቅን ደገፍ ከም ዝግበረሉ ይግለጽ እኳ እንተኾነ ሕቡራት ኢማራት ዓረብ ግን ነዚ ክሲ ክድነጽጎ ጸኒሓ እያ። ኣርሚ ሰብዓ ንተግባራት ስርዓት ብልጽግና ነቒፉ። ብኣንፈት ሱዳን ኮይኑ ልኡኽቶ ምዕራብ ትግራይ ኣብ ምፍጻም ከም ዝርከብ ዝነገረሉ ኣርሚ ሰብዓ ንህዝብኻ ብምጭብርባር ዝመጽእ ሓቀኛ ሰላም የለን ኣብ ትሕቲ ዝብል ኣርእስቲ ትማሊ 12 መጋቢት 2026 ኣብ ዘውፅኦ መግለጺ ስርዓት ብልጽግናን ሓይልታት ጸጥታ ትግራይ ብሓፈሻ ኣርሚ ሰብዓ ድማ ብፍላይ ንምፍራስ ሽርሒ ክገብር ከም ጸንሐ ብምጥቃስ እቲ ስርዓት ንውዕል ፕሪቶርያ ዝጻረር ተግባር ይፍጽም ከም ዘሎ ኸሲሱ። ደገፍቲ እቲ ስርዓት ልዕሊ 500 ኣባላት ኣርሚ ሰብዓ ዝቐረበሎም ናይ ሰላም ጻውዒት ተቐቢሎም ኣብ ክልል ዓፋር ናብ ዝርከብ ማእከል መሰልጠኒ ዝተሰናበቱ ሰራዊት ኣትዮም ስልጠና ይወስድለው ዝብል ብዕራይ ወለደ ድራማ ወዚዖም ይርከቡ ዝብል እቲ መግለጺ ኣባላት ኣርሚ ሰብዓ ሰላም ወሪዱ ብሕጋዊ መስርሕ ናብ ማሕበረሰቦም ዕጥቆም ኣውሪዶም ክጽንበሩ ሕሪኦም እኳ እንተኾነ ክማልእ ዝግብኦ ቅድመ ኩነት ከይተማልአ ካብ ኣሰራርሓን ፖሊስን ወጻይ ብዝኾነ ይኹን ፍኑው ኣካይዳ ኣብ ከምዚ ዓይነት ተግባር ከም ዘይሳተፉን ዝሳተፉ እውን ከም ዘየለውን ኣፍሊጡ። ኣብ መወዳእታ ድማ ልኡላዊ ግዝኣት ትግራይ ከየኽበርና ዝተመዛበለን ዝተሰደን ኣካል ህዝብና ናብ መረበቱ ከይተመለሰን ኣብ ኢድ ጸላኢ ዝሳቀ ዘሎ ህዝብና ሓራ ከይወፀን ኮታስ ብሄራዊ ክብርናን መንነትናን እስትራቴጂካዊ ረብሓታትናን ኣብ ዘተኣማምን ብርኪ ኣብፅሕና ሰላምና ከይወሓስናን ዝዛረይ መስርሕ ቃልሲ የለን ክብል እቲ ኣርሚ መርገፂኡ ኣካፊሉ። ኣብ ትግራይ ዝርአ ዘሎ ፖለቲካዊ ወጥሪ ናብ ዝለዓለ ደረጃ ይዓረግ ከም ዘሎ ካብ ተኸልል ትማር 12 መጋቢት 2026 ዝወፁ ዘለዉ ጸብጸባት የመልክቱ። ኣብ ትግራይ ዘሎ ፖለቲካዊ ወጥሪ እናገደደ ክመጽእ ድሕሪ ምጽንሑ ሌተናንት ጀነራል ታደሰ ወረደ ነቲ ኣብ ግዜያዊ ምምሕዳር ክልል ትግራይ ሒዝዎ ዝጸንሐ ስልጣን ከብቅዕ ሂደት መዓልታት ኣብ ዝተረፈሉ ግዜ ኣብ ብርቱዕ ውጥጥ ከም ዝርከብ እቶም ጸብጸባት ይሕብሩ። ጀነራል ታደሰ ወረደ ኣብቲ ብረቡዕ ኣብ ከተማ መቐለ ኣብ ዝተሳለጠ መድረኽ መበል 137 ዓመት ዝኽሪ ሃፀይ ዮሃንስ ኣብ ዝተረኽቦ ነጥብታት ኣብ ግምት ብምእታው ብዙሓት ትንተናታት ኣብ ምሃብ ይርከቡ። ኣብ ትግራይ ድሕሪ ውዕል ፕሪቶርያ ስልጣን ፕሬዚደንት ግዜያዊ ምምሕዳር ብፌደራል መንግስቲ ዝሽየም ምዃኑ ዝጠቐሱ ገለ ወሃብቲ ርእይቶ ነቲ ቤት ጽሕፈት ሕወሓትን ሓደ ወታደራዊ ኣዘዝትን ዝግበር ዘሎ መስርሕ ምቕያር ፕሬዚደንት ትግራይ ከቢድ ዋጋ ክኸፍል ፍጻመ ከም ዝኽእል ስጋኣቶም ኣብ ምግላጽ ይርከቡ። እዚ ከምዚ ኢሉ እንከሎ ብበለካ ለኽዓካ ህዝቢ ምድንጋር እንታይ ይዓብስ? እከለ ወሪዱ እከለ ተሸሙ ወይ እከለ ኣውሪትካ እከለ ንምሻም ዝርርብ ተገይሩ ዝብል ናይ ማሕበራዊ ሚድያ ዘረባ ጻዕዳ ሓሶት እዩ። ብዛዕባ እዚ ጉዳይ ኣነ እውን ከም ሃገሬ ኣብ ማሕበራዊ ሚድያ ዝሰምዑ ዘለኹ ብድሕሪ እዚ ዘረባ እንታይ ከም ዘሎ እውን ኣይተረዳእንን ክብል ኣማኑኤል ኣሰፋ ምክትል ኣቦ ወንበር ሕወሓት ገሊጹ። ሩስያ ናብ ኢራን 13 ቶን ሰብኣዊ ሓገዝ ትልእኽ። ሩስያ ብመንገዲ ኣዘርባይጃን ኣቢላ ናብ ኢራን 13 ቶን ሰብኣዊ ሓገዝ ከም ዝለኣኸት ሚኒስተር ህጹጽ ኩነታት ሩስያ ትማሊ ሐሙስ 12 መጋቢት ገሊጹ። እቲ ሚኒስተር ኣብ ዘውፅኦ መግለጺ እቲ ናውቲ መድሃኒት ዝተመልአ ጽዕነትን ናብ ሰበስልጣን ሩስያ ኢራን ንኽሰሃገር ናብ ኣዘርባይጃን ከም ዝበጽሐ ሓቢሩ። እቲ ኣወሃባ ሓገዝ ብትእዛዝ ፕሬዚደንት ቭላድሚር ፑቲን ከም ዝተፈጸመ እቲ ሚኒስተር ኣፍሊጡ።
ማእከላይ እዚ ሰራዊት ኣሜሪካ ኣብ ኢራቅ ዋጋ $200 ሚልዮን ዩኤስ KC 135 ዝዓይነታ ናይ ነዳዲ መምልኢ ዓባይ ነፋሪት ከም ዘኸሰረ ሓቢሩ ጠንቂ ምሕምሻሽ እዛ ነፋሪት ኣብ እዋን ስርሒት ኤፒክ ፍሬይ ብዝተፈጥረ ጌጋዩ ዝብል ዝኾነ በቲ ብኢራን ዝካየድ ዘሎ ደብደባ ተሃሪማ ክትከውን ልዑል ተኽእሎ ግምት ኣሎ። በዚ ናይ ሎሚ ፍጻመ ሓንቲ ዓባይ ነፋሪት ክትሕምሸሽ ከላ ሓንቲ ካልእ ድማ ብሰላም ከም ዝዓለበት እዩ ዝግለጽ ዘሎ። ሚኒስትር ምክልኻል ብሪጣንያ ጆን ሂሊ ፕሬዚደንት ሩስያ ቭላድሚር ፑቲን ኣብ ኢራን ማእከላይ ምብራቕ ኣብ ልዕሊ ምዕራባውያን ወታደራት ማዓስከራትን ንብረት ሰብ ኣልቦ ነፈርትን እትፍጽም መጥቃዕቲ ስትራቴጂካዊ ደገፍ ክገብር ከም ዝኽእል ገሊጹ። እቲ መግለጺ ነቲ ሕጂ ዘሎ ወጥሪ ናብ ዝያዳ ዝተሓላለኸ ዓለማዊ ቃልሲ ሓይሊ ከዕብዮ ተኽእሎ ኣሎ። እቲ ሚኒስትር ኣብ ዝሃቦ ጋዜጣዊ መግለጺ ኣብዚ እዋን እዚ ኣብ ቄጵሮስ ከተማ ኣክቶሪቲ ኣብ ዝርከብ ማዓስከር ወታደራዊ ነፈርቲ ዘጥቅዕ ሰብ ኣልቦ ነፈርቲ ዝርዝር ምርመራ የካይዱ ከም ዘለዉ ገሊጹ። ቀንዲ ዕላማ እዚ ምርመራ እታ ሰብ ኣልቦ ነፋሪት ሩስያዊት ወይ ከዓ ካልእ ናይ ወጻኢ ቴክኖሎጂ ኣካላት ዝሓዘት ምዃና ንምፍላጥ ምዃኑ ማዕከና ዜና ብሪጣንያ ሓቢረን። እቲ መርመራ ምስ ተዛዘመ እቲ ርኽበታት ንህዝቢ ክግለጽ ምዃኑ ዝገለጸ ሄሊ ሕቡእ ኢድ ፑቲን ብድሕሪ ስትራቴጂካዊ ዓቕምታት መጥቃዕቲ ኢራን እንተሃልዩ ዝኾነ ሰብ ክግረመሉ የብሉን ኢሉ ወሲኹ ድማ ብሰንኪ ህልው ቅልውላው ኩናት ኣብ ዓለምና ዝዓረግ ዘሎ ነዳዲ ብቆንዱ ፑቲን ይጥቀም ከም ዘሎን እዚ ድማ ነቲ ኣብ ዩክሬን ዝካየድ ዘሎ ዓዓናዊ ኩናት ሩስያ ሓድሽ ምንጪ ፋይናንስ ይፈጥር ከም ዘሎ ብንጹር ኣረጋጊጹ። ሊባኖስ እስራኤል ኣብ ዝፈጸመቶ መጥቃዕቲ 687 ሰባት ከም ዝሞቱ ገሊጻ። ካብ ዕለት 2 መጋቢት ጀሚሩ እስራኤል ኣብ ልዕሊ እቲ ሃገር ብዝፈጸመቶ መጥቃዕቲ 98 ህፃናትን 62 ደቂ ኣንስትዮ ዝርከብኦም 687 ሰባት ከም ተቐትሉ ሚኒስትር ጥዕና ሊባኖስ ትማል ሐሙስ 12 መጋቢት ሓቢሩ። እቲ ሚኒስትሪ ኣብ ዘውፅኦ መግለጺ ጠቕላላ ቁጽሪ ዝቆሰሉ ሰባት 774 ከም ዝበጽሐ ሓቢሩ። ካብዚኦም ዝቆሰሉ 304 ህፃናት 328 ድማ ደቂ ኣንስትዮ ከም ዝርከቦም እቲ ሓበሬታ የመልክት። ምክትል ሚኒስትር ጉዳያት ወጻኢ ኢራን ማጂድ ታካን ራቫንጂ ሃገሩ ካብ ዝተወሰነ ሃገራት ንዝመጻ መራኽብ ብመጻቦ ሄርሙዝ ክሓልፋ ፍቓድ ከም ዝሃበት ኣፍሊጡ። እቲ ሚኒስተር ኣብ ቴህራን ምስ ኤኤፍፒ ኣብ ዘካየዶ ቃለ መሕትት መጻቦ ሄርሙዝ ብሰንኪቲ ኣብ መንጎ ኣሜሪካን እስራኤልን ዝካየድ ዘሎ ኩናት ብዓብዪ ዝተዓጽቦ ይመስል እኳ እንተኾነ ምስ ገለ ቅድሚ ሕጂ ምስ ኢራን ዝተዘራረባ ሃገራት ግን ምትሕብባር ከም ተመስረተ ሓቢሩ። ይኹን እምበር ኣብቲ መጥቃዕቲ ዝተሳተፋን ኣሰረርቲ ዝኾነ ሃገራት ነቲ ስትራቴጂካዊ መስመር ማይ ብሰላም ክሓልፋን ክጥቀማሉን መሰል ከም ዘይብለን ብንጹር ገሊጹ። በንጻሩ ፕሬዚደንት ኣሜሪካ ዶናልድ ትራምፕ ሰራዊት ሃገሩ ኣብ መጻቦ ሄርሙዝ ነቶክቲ ዘንጽፋ 28 መራኸቢ ኢራን ከም ዝሃረመ ድሕሪ ምግላጹ እቲ ሚኒስተር ነዚ ክሲ ሙሉእ ነጺግዎ። ኣብ መጻቦ ሄርሙዝ ነቶክቲ የንጽፋ እንተኾይነን ምስ ተሓተቱ ፍጹም ኣይኮነን፣ እዚ ካብ ሓቂ ዝረሓቐ ኢሉ መሊሱ። ወሲኹ ኢራን ኣብ መጻኢ ብግዴታ ናብ ካልእ ኩናት ከም ዘይተኣቱ እቲ ዝሓለፈ ሰነ ዝጀመረ ኩናት ድሕሪ 12 መዓልታት ከም ዝሃደአ ድሕሪ 8-9 ኣዋርሒ ግን ሓይለን ኣሃኺበን ካልእ መጥቃዕቲ ከም ጀመራ ወሲኹ ገሊጹ። ቀዳማይ ሚኒስትር ቀጠር ሼክ መሐመድ ቢን ዓብደላ ራሕማን ቢን ጃስሚን አልታኒ ዜጋታትን ነበርትን ቀጠር ኣብ እዋን ተደጋጋሚ መጥቃዕቲ ካብ ኢራን ብዝገበርዎ ሓድነት ንኢዱ ኣብ ልዕሊኡ ድማ ህይወት መዓልታዊ ሰባት እቲ ሃገር ከይተበላሸወ ክሰርሕ ምዃኑ ቃልኣት እዩ። ብ11 መጋቢት ኣብ ዝተኻየደ ኣኼባ ካቢነ ሚኒስትራት ኣብ ዝሃቦ መግለጺ እቲ ቀዳማይ ሚኒስትር ጉዳያት ወጻኢ ቀጠርን ዋና ዲፕሎማትን ዝኾነ ኢራን ኣብ ቀጠር ንዝርከቡ ወታደራዊ ቦታታት ጥራይ ዘይኮነ ሲቪላዊ ቦታታት እውን ዕላማ ብምግባር ኣብ ልዕሊ ቀጠርን ጸጋታት ህዝባን ዝበጽሐ ጉድኣት ብዙሕ ኣቓልቦ ከም ዘይገበረት ገሊጹ። እቲ ቀዳማይ ሚኒስትር ሃገርና እተሓልፎ ዘላ ህሞት ኣብ ግምት ብምእታው ጽንዓትን ናይቶም ኣብ ቀጠር ዝነብሩ ዘለዉ ሰባት ንኢዱ ሼክ መሐመድ ንካቢነ ሚኒስትራት ኣብ ዝሃቦ መግለጺ ከም ቀጠራዊ መጠን ብስኒትን ሕብረተሰብና ሓድነትን መሳርዑን ዜጋታትን ነበርትን ብማዕረ ዝሕብነኒ ካብ ምግላጽ ድሕሪ ኣይብልን ክብል ናእድኡ ገሊጹ። ኢራን ኣብ መላእ ዞባ ወሽመጥ ዓረብ ናብ ዝርከባ ሃገራት ሚሳይላትን ሰብ ኣልቦ ነፈርትን ከም ዝተኮሰት ዝፍለጥ ኮይኑ ሰራዊት እቲ ሃገር ንሚሳይላት ኢራን ከም ዝዓገተ ኣብ ዝገለጸሉ እዋን ብ11 መጋቢት ኣብ ርእሰ ከተማ ቀጠር ዶሓ ፍንጀራ ከም ተፈጸመ ዝፍለጥ እዩ። ኣብ ቀጠር ካብ ኢራን መጥቃዕቲ እኳ እንተበጽሐን ሰበስልጣን ህይወትን ዜጋታትን ነበርትን ከምኡውን ንቡር ክቕጽል ኣበርቲዖም ይሰርሑ ከም ዘለዉ እቲ ቀዳማይ ሚኒስትር ገሊጹ። ሼክ መሐመድ ኣሚር ቀጠር ሼክ ታሚም ቢን መሐመድ አልታኒ ሰበስልጣን ንቡር መስርሕ ህይወት ዜጋታትን ነበርትን ከይተቋረጸ ንክቕጽል ብትጋት ክሰርሑ ጸዊዑ ከም ዘሎ ኣመልኪቱ።
تقدماي مينستر نخابينة مينستر الزهابو ريتو أمباسادر قطر أب حمرات إمارات شيخ ألنيا محمد بن سيف التاني نمتقعتات إيران نتصور متأحس أهجراو حقي كبل بفولي كونينو قدماي مينستر قطر كلتيهم وقدات نام أد دردر كملوس تصوعيو إيران أبلع لقراب تا تقبرو زلا متقعتي نمان ربحا خمزي بلو أتنكيو كبرات تعزبتنا نايلوم نبر مدباتنا نزي مسل قلتفن وانا ون حبيتا ترغبو لايك سبسكرايب شير كومنت كتقبرو بخبر عدم سسنايو